ሎሚ ዘመን እስራኤል ሓማስ ዝተባህለ ፍልስጤማዊ ዕጡቕ ጉጅለ ኣብ ማእከል መሬታ ሃገር ኣማን እዩ ዘሎ ኢላ ብድቁሳ ዝረኩዓላ ኲናት ብትንትና ወጺኡ እናዕበድበደት ብመላእ ዓለም ዘኾንና ስጉምታት ኣብ ምውሳድ ቀንያ ኣላ። ብኣብነት ዝጥቀስ ትካል ስለያኣ ምስጢር ሓማስ ክበጽሕ ኣይተኻእሎን። ሃገራት ኣዕራብ ሰሚረን ምምካቱ ዝተሳእነን ሰራዊታ ብሓማስ ክድፈር እውን ንእስራኤላውያን ዘይወሓጥ ዕረ ኮይንዎም ኣሎ። እስራኤላውያን ከምዚ ሎሚ ከይኮነ ምእንታና ሓንቲ ዓይኑ ኣብ ኲናት ዝወፈየ፣ በታ ዝተረፈት ዓይኑ ንዓናን ሃገርናን ክሕሉ ሰለም ዘየበለ ጅግና ነይሩና እናበሉ ንሞሼ ዳያን ይዝክሩ። ንሕና እውን ጸውኡ ንምክፋል ኣንቂድና ኣለና እሞ ሰናይ ምክትታል። እዚ ድምፂ ራድዮ ኤረና እዩ። ሞሼ ዳያን፣ ዋልታ ሃገር እስራኤል። ኣብታ ካብ ትውለድ ኣትሒዙ ኲናት ዘይተፈለያ ሃገር እስራኤል፣ ከም ጀነራል ሞሼ ዳያን ብጅግንነቶም ዝተመልኩ ዜጋታታ ኣመና ውሑዳት እዮም። ኣብ ግዜኡ እቲ ዝያዳ ኩሉ እስራኤላውያን ዝተፈልጠን ዓለም ለኻዊ ዝና ዝነበሮን ጀነራል ነበረ። ኣብ 20 ግንቦት 1915 ኪቡቱስ ዲግና ኣለፍ ኣብ ዝተባህለት ኣብ ገማግም ባሕሪ ገሊላ ናይ ሽዑ ግዝኣት ፍልስጤም ዝተወልደ በዓል ሓንቲ ዓይኒ ወተሃደራዊ ድንቂ ሙሼ ዳያን፣ ትምህርተ ጽንዓት እስራኤል ካብ ምዃን ሓሊፉ ቀንዲ ሃንዳሲ ናይ ምክልኻል ተቋማን ታሪኽ ሃገር እስራኤል ካብ ዝቐየሩ ጉሉሓት ውልቀ ሰባትን ክኸውን ክኢሉ። ዘመነ ቁልዕነቱ በቲ ጽንኩር ምንባሩ ዝንገረሉ መነባብሮ ናይታ ናይ ሽዑ ኣብ ትሕቲ መጉዚትነት ዓዲ እንግሊዝ ትመሓደር ዝነበረት ፍልስጤም ዝተጸልወ ነበረ። ኣብ ናይ ሕርሻ ማሕበረሰብ ዝዓበየ ዳያን፣ ኣብቲ ዘመን ዝረኣዮ ኣብ መንጎ ኣይሁዳውያን ሰፋሮን ፍልስጤማውያን ወነንቲ መሬትን ዝነበረ ምስሕሓብ ንምሉእ ህይወቱ ዝቐጸለ ጽልዋ ከም ዝገደፈሉ ይንገር። እዚ ናይ ግዜ ህጻንነቱ ተመክሮ ድማ እዩ ንምሉእ መዋእሉ ተኸታሊ ስነ ሓሳብ ጽዮናውነት ክኸውን ዝገበሮ። ኣብ 1937 ኣብቲ ዞባ ዝተፈጥረ ወጥሪ ተኸቲሉ ዳያን ገና ኣብ 14 ዓመት ዕድሚኡ ናብቲ ሃጋና እናተባህለ ዝጽዋዕ ብኣይሁዳውያን ዝቖመ ሓውሲ ምልሻ ዕጡቕ ጉጅለ ተጸንበረ። እዚ ጉጅለ ናይታ ድሒራ ዝተመስረተት ሃገር እስራኤል መሰረት ውትድርና ኮነ። ኣብኡ ድማ ኣብ ወተሃደራዊ ስትራተጂ ዝነበሮ ሕሉፍ ተውህቦን ዓይንን ቀልብን ብጾቱ ሰሓበ። መሳልል ስልጣን ብፍጥነት እናሓኾረ ኣብ ሓጺር ግዜ ሓደ ካብቶም እቲ ዕጡቕ ሓይሊ ዝምክሓሎም ኣይሁዳውያን ተስፋ ዘንብሩሎምን ወተሃደራውያን ሓለፍቲ ክኸውን ከኣለ። ኣብ 1936 እቲ ብናዕቢ ዓረብ ወይ ዘ ኣራብ ሪቮልት ዝተባህለ ናዕቢ ተለዓዒሉ ናይ ኣይሁዳውያን ሰፋሮ ስግኣት ፈጠረ። ዳያን ንብጾቱ ብምምራሕ ናይ ኣይሁዳውያን ሰፋሮ ንኽከላኸል ኣንጻር ኣዕራብ ተሰለፈ። ትብዓቱ፣ ውሕሉል ስትራተጂካዊ መሪሕነቱን ዝፍጽሞም ደፋራት ስርሒታቱን ስዒቡ ድማ ስሙ ካብ መንጎ ብዙሓት ጸብለል ኢሉ ክጽዋዕ ገበረ። ካልኣይ ኲናት ዓለምን ውልደተ ሃገረ እስራኤልን። ምስ ምጅማር ካልኣይ ኲናት ዓለም ዳያን ናብ ሰራዊት ብሪጣንያ ተጸንቢሩ ኣብ ጎኒ ሓይልታት ኪዳን ብምዃን ኣብ ሰሜን ኣፍሪቃን ኤውሮጳን ኣብ ዝተኻየዱ ውግኣት ተሳተፈ። እዚ ተመክሮ ንወተሃደራዊ ብቕዓቱ ካብ ምድራዕ ሓሊፉ ነቲ ዝተወሳሰበ ጂኦፖለቲካዊ ኣቋውማ ናይቲ ዞባ ንኽርዳእ ዕድል ኣርሓወሉ። ድሕሪ ኲናት ብናዚ ዝሰዓበ ህልቂት ዘስካሕክሖም ብስደት ፋሕ ብትን ዝኣተዎምን ኣይሁድ ናትና ዝብልዋ ነጻ ሃገር እስራኤል ናይ ምዃን ጠለቦም እናዓዘዘ መጸ። ብቐደሙ እውን ኣብ መሬት ፍልስጤም ጽዮናዊት ሃገር ክትምስረት ኣለዋ ዝብል ሕልሚ ዝነበሮ ሞሼ ጠለብ ህዝቡ ንምምላእ ኣብ ቀዳማይ ተርታ ተሰለፈ። ካልኣይ ኲናት ዓለም ወተሃደራዊ ብቕዓቱ ከደልድል እኳ እንተሓገዞ፣ ሓንቲ ዓይኑ ንኽጠፍእ እውን ጠንቂ ኾነ። ኣብ ጽዕጽዕ ተኹሲ ብቐጭ ሕርሙ ዝተወቕዐት ጸጋመይቲ ዓይኑ ንሓዋሩ ጸልመተት። እቲ ንኻልኦት ከም ስንክልና ክቑጸር ዝኽእል ክስተት ንሙሴ ዳያን ግን መበርትዒኡ ነበረ። ዘጋጠሞ ሓደጋ ግዲ ከይሃበ፣ ካብ ቀደሙ ብዝበርትዐ ተወፋይነት ብጾቱ ምምራሕ ቀጸለ። ኣብዚ ግዜ እዚ እዩ ነይሩ እታ ንሓዋሩ መለለይቱ ዝኾነት ናይ ቆርበት ማስኬራ ምውዳይ ዝጀመረ። እታ ጸላም ማስኬራ ንጌጻጌጽን ምልክትን ካብ ምዃን ሓሊፉ፣ ምልክት ጽንዓትን ተወፋይነትን ሞሼ ዳያን ኮይና ኣገልገለት። ካብኡ ብተወሳኺ፣ ነቲ ብሰንኪ ዓይኑ ምኽሳሩ ዘጋጠሞ ናይ ርእየት ምምዝባዕ ርሕቀት ናይ ምግማት ብድሆን ንምእላይ ተጠቀመላ። መሳልል ናብ መንበረ ስልጣን። ኣብ መንጎ የዕራብን ኣይሁድን ዝነበረ ግጭት እናሓየለ ምስ ምኻዱ፣ ኣድላይነት ነታ ትምስረት ሓዳስ እስራኤል ዝሕልው ድልዱል ሰራዊት ዘየከራኽር ኮነ። ኣብ 1947 እቲ ሃጋና እናተባህለ ዝጽዋዕ ዕጡቕ ጉጅለ ምስ ካልኦት ከምኡ ዝኣመሰሉ ጉጅለታት ሓበረ እሞ፣ ነቲ ክሳብ ሎሚ ዘሎ ሓይልታት ምክልኻል እስራኤል ኣቖመ። ዳያን ምስ ዘለዎ ጽዑቕ ወተሃደራዊ ተመክሮን ዝተመስከረሉ መሪሕነቱን ብቕልጡፍ ኣብ መሳልላት ስልጣን ንምሕኳር ኣይተሸገረን። ዓመተ 1948 ኣብ ወተሃደራዊ ህይወት ዳያን ነጥበ መቐይሮ ዝተመዝገበላ ዓመት ነበረት። ሃገረ እስራኤል ብኣዋጅ ካብ ዝተመስረተትሉ ዕለት ድሕሪ ሰለስተ መዓልታት፣ ሕቡር ሓይሊ ሃገራት ዓረብ ነታ ሓዳሽ ሃገር ክጎብጥ ወፈረ። ዳያን ንነብሱ ኣብ ቅድመ ግንባር ናይቲ ንህላውነት ዝተገብረ ኲናት ረኸባ። ከም መራሒ ቦጦሎኒ 89 ናይ ሓይልታት ምክልኻል እስራኤል ወተሃደራት መሪሑ ኣብ ወሰንቲ ስርሒታት ተሳተፈ። ዕማሙ ነቶም ኣይሁድ ዝርከቡሎም ሰፈራታት ምሕላውን ሓድሽ ግዝኣት ምቁጽጻርን ዘጠቓልል ነበረ። ኣብቲ ኲናት ብተባዕን ፈጠራውን መራሒነቱ ዝንኡ በረኸ። ኣብቲ ግዜ እቲ ልሙዳት ዘይኮኑ ወተሃደራውያን ታክቲካት እናተጠቀመ፣ ደቂሱ ክብልዎ እናጥቅዐ፣ ርሒቑ ክብልዎ ብሃንደበት እናተኸስተ፣ ነቲ ብቑጽርን መሳርያን ዝበልጾ ናይ ኣዕራብ ሰራዊት ብምሽናፍ ብቕዓቱ ኣመስከረ። በዚ ድማ እዩ መሪሕነቱ እስራኤል ኣብቲ ኲናት ተዓዊታ ንኽትወጽእ ካብ ዘኽኣላ ምኽንያታት ምዃኑ ክሳብ ሎሚ ዝንገረሉ። ድሕሪ ኲናት ወረ ጅግንነት ዳያን ኣብ መላእ እስራኤል ተጓውሐ። ናይ ሜጀር ጀነራል ማዕረግ ተሸሊሙ ድማ ኣዛዚ ደቡባዊ እዝ ንክኸውን ተመዘ። ዝተዋህቦ ደቡባዊ ሸነኽ ናይ እስራኤል ናይ ምሕላው ዕማም ብብቕዓት ከም ዝፍጽም ዘይተጠራጠሩ መራሕቱን ህዝቡን ድማ ኣብቲ ገና ሃዲኡ እምበር ዘይተዛዘመ ኲናትን ተጻብኦታትን ንደያንን መሰልቱን ኣሚኖም ብእፎይታ ደቀሱ። ቁሩብ ጸኒሑ ኣብ 1953 ዳያን ሓለቓ ስታፍ ሓይልታት ምክልኻል እስራኤል ኮይኑ ተመዘ። ኣብ ሰራዊት እቲ ዝለዓለ ስልጣን ምሓዙ ምስቶም ጸለውትን ዝለዓለ ክብሪ ዝወሃቦምን ወተሃደራውያን ኣዘዝቲ ክመዓራረ ገበሮ። ንርሑቕ ዝጠመተ ኣመራርሕኡ ንሰራዊት እስራኤል ብዘመናዊ ቴክኖሎጂ ክዓጥቕ ብምግባር እስራኤል ኣብቲ ዞባ ላዕለዋይ ኢድ ክትሕዛ ከኣለ። ዋላ እኳ ኣብ ወተሃደራዊ ጽፍሕታት ቦትኡ እንተበረኸ፣ ሕልምን ድሌትን ዳያን ግን ኣብ ውትድርና ጥራይ ዝተሓጽረ ኣይነበረን። ኣድላይነት ዲፕሎማስን ፖለቲካዊ መሪሕነትን ኣብ ምውሓስ መጻኢ እታ ሓዳሽ ሃገር ዝህልዎ ወሳኒ ግደ ካብ ዓይኑ ኣይተሰወረን። በዚ ድማ ፖለቲካዊ ህይወት ኣሃዱ ኢሉ ፈለመ እሞ፣ ብቕጽበት ናብ ነሰት ወይ ፓርላማ እስራኤል ተመሪጹ ጉዕዞ ፈለመ። ኣብኡ ድማ ንክልተ ዕቁዳት ጸንሐ። ኣብዚ እዋንዚ ዝተፈላለየ ጽፍሕታት መንግስቲ፣ ማለት ከም ሚኒስተር ሕርሻ፣ ሚኒስተር ምክልኻልን ሚኒስተር ጉዳያት ወጻእን ዝኣመሰሉ መዝታት ተቐቢሉ ንሃገሩ ኣገልገለ። ኣብ ውትህድርናን ፖለቲካን ዝደለቦ ተመክሮ ኣብ ፖለቲካ እስራኤል ናይ ገባርን ሓዳግን ቦታ ክሕዝ ኣኽኣሎ። ዳያን ኲናት ጥራይ ዘይኮነ፣ ሰላም እውን ከም ዝመልኽ ብግብሪ ዘረጋገጸ መራሒ እዩ ነይሩ። ነዚ ምስክር ገይሩ ዝውሰድ፣ ኣብ መንጎ ግብጽን እስራኤልን ዝነበረ ጽልኢ ዘብረደ ብስምምዕ ካምፕ ዴቪድ ዝፍለጥ ውዕል ንኽብጻሕ ዘበርክቶ ተራ እዩ። ከም ሚኒስተር ጉዳያት ወጻኢ ብምዃን ንእስራኤል ወኪሉ ኣብቲ ዘተ ብምስታፍ፣ ሓድሽ ዘመነ ምርግጋእ ኣብ ዞባ ማእከላይ ምብራቕ ንኽፍጠር ተራ ዳያን ልዑል ነበረ። በዝን ከምዝን ዝኣመሰለ ኣበርክቶኡ፣ ዳያን ንሃገሩ ዘለዎ ፍቕርን ውልቃዊ ጅግንነቱን ተመስኪሩሉ እኳ እንተኾነ፣ ናብቲ ዓለም ትፈልጦን ጠቐተ ጅግንነት እስራኤልን ዝተቐየረ ግን፣ ድሕሪ እቲ ብኲናት ሽዱሽተ መዓልታት ተባሂሉ ዝፍለጥ ኲናት ነበረ። ኲናት ሽዱሽተ መዓልታት። ኲናት ሽዱሽተ መዓልታት ንብቕዓት መሪሕነት ዳያን ኣዝዩ ዝፈተነ ኲናት ነበረ። ልክዕ ከምቲ ክብደቱ ኣብቲ ኲናት ዘርኣዮ ብቕዓት መሪሕነት ዓለምለኻዊ ዝና ከተርፍ ድማ ክኢሉ። ቅድሚ ገለ ኣዋርሕ ናይቲ ኲናት ጀሚሩ ኣብ መንጎ እስራኤልን ጎረባብታ ሃገራት ኣዕረብን ዝነበረ ወጥሪ ብፍጥነት ሮኬት ክዓርግ ጀሚሩ ነይሩ። በቲ ድጋፍ ሶቪየት ሕብረት ዘይተፈለዮ መራሒ ግብጺ ነበር ገማል ዓብደልናስር እናተመርሑ የዕራብ ወታደራዊ ምድላዋቶም ኣጽዓቑ። ኣንጻር እስራኤል ዝገብርዎ መደረታት ኣሓየሉ። ንእስራኤል ካብ ገጽ ምድሪ ክንሓካ ኢና ነበረ እቲ ፈኸራ። እዚ ስግኣት ካብ መሪሕነት እስራኤል ዝተሰወረ ኣይነበረን። ከም ቀዳማይ ሚኒስተር ነበር ለቪ ኣሽኮል ዝኣመሰሉ ሰበ ስልጣናት ድማ ድሕነት እስራኤል ንምውሓስ ብቕልጡፍን ወሳንን ኣገባብ ክንቀሳቐሱ ከም ዘለዎም ተሰወጦም። በዚ ድማ እቲ ኲናት ገለ ሳምንታት እንክተርፎ ንዳያን ከም ሚኒስተር ምክልኻል ኮይኑ ንኸገልግል ናብቲ ዝመልኮ ውትህድርና መለስዎ። ተራ ዳያን ኣብ ምውጣንን ምፍጻምን ስትራተጂ ናይቲ ውግእ ንእስራኤል ጸባ ዘስተየ፣ ንጸላእቱ ዘይተኣደነ ዕንወት ዘብጽሐ ነበረ። ኣብ ወተሃደራዊ ስትራተጂ ዝነበሮ ናይ ነዊሕ እዋን ተመክሮ፣ ንቕርጺ መሬትን ፖለቲካን ናይቲ ዞባ ዘለዎ ምልከት ንዓወቱ ዘቀላጥፉ ረቋሒታት ኮኑ። ሓደ ካብቲ ዝያዳ ዝሃበበሉ ስትራተጂያዊ ንድፊ፣ እቲ ነቲ ኣዝዩ ልዑል ስግኣት ፈጢሩ ዝነበረ ሓይሊ ኣየር ግብጺ ዘዕነወሉ ኣገባብ እዩ። ኣብ 5 ሰነ 1967 ነፈርቲ ውግእ እስራኤል ኣብ ልዕሊ እቲ መሬት ኣማን እዩ ዘሎ ኢሉ ነፈርቱ ኣብ ማእከል ምድረ በዳ ሰጢሑ ኣብ ተዛነ ዝነበረ ሓይሊ ኣየር ግብጺ ሃንደበታዊ ቅድመ መጥቃዕቲ ፈጸማ። እቲ መጥቃዕቲ ንሓይሊ ኣየር ግብጺ የዕንዩ ካብ ጸወታ ወጻኢ ገይርዎ ጥራይ ዘይኮነ፣ እስራኤል ኣብቲ ኲናት ዝሓሸ ናይ ኣየር ጸብለልታ ክህልዋ ኣኽኣለ። ካብዚ ሓሊፉ፣ ሃገራት ዓረብ ከምቲ ዝገመትዎ ምስ ዕሸል ሃገር ዘይኮነ፣ ምስ ተሪር መንደቕ ይጋጨዉ ከም ዘለዉ ዘብርህ መልእኽቲ ኣመሓላለፈ። ተራ ዳያን ኣብቲ ኲናት ግን በዚ ስርሒት እዚ ጥራይ ኣይተሓጽረን። ንምእማኖም ዘጸግሙ ናይ ሓይሊ ምድሪ ስርሒታት እናሃንደሰን እናወሃሃደን ወተሃደራዊ ዕላማታት እስራኤል ብዝግባእ ክዕወት ኣኽኣለ። ብቕልጡፍ ንዝቀያየር ናይ ዓውደ ኲናት ኩነታት ናይ ምርዓም ባህሩ ኣብ ካልኢታት ዘየዋላውሉ ንጹራት ውሳነታት ናይ ምውሳድ ዓቕሙ ንፈጣንን ወሳንን ዓወት እስራኤል ዓንዲ ሕቖ ነበሩ። ኣብ 7 ሰነ 1967 ካልእ ንኹሉ ተዓዛቢ ናይቲ ኲናት ዘደንጸወ ፍጻመ ተኸስተ። እቶም ጥፍኣቶም ኣይተርፍን እዩ ክበሃለሎም ዝቐነየ ሓይልታት ምክልኻል እስራኤል ነታ ጥንታዊት ከተማ የሩሳሌም ተቖጻጺሮም ኣብ ማእከል እታ ከተማ ከሽኮንድሩ ተራእዩ። እቲ በታ ካብ ቆርበት ዝተሰርሐት ናይ ዓይኒ ማስኬርኡ ዝልለ ዳያን ኣድላይነት ምቁጽጻር ዌስት ባንክ ካብ ዝህልዎ ወተሃደራዊ ጥቕሚ ብተወሳኺ ታሪኻውን ባህላውን ኣገዳስነቱ ከም ዝዓዝዝ ንምርዳእ ኣይተጸገመን። እቲ ካብ 1948 ጀሚሩ ኣብ ትሕቲ ምቁጽጻር ሃገረ ጆርዳን ዝጸንሐ ዌስት ባንክ ስፍራ ብዙሓት ኣብ መጽሓፍ ቅዱስ ዕዙዝ ስም ዘለዎም ቅዱሳት ቦታታት እዩ ነይሩ። ከም ሄብሮን፣ ቤተልሔም፣ ኢያሪኮ ዝኣመሰሉ ቦታታት ምቁጽጻሩ ንውሕስነት እስራኤል ምድልዳል ጥራይ ዘይኮነ፣ እታ ሓዳሽ ሃገር ምስቲ ዝተመስረተትሉ መሬት ዝነበራ ታሪኻውን ባህላውን ምትእስሳር እውን ዝድርዕ መሲሉ ተራእየ። በዚ ድማ እዩ ዳያን ነታ ከተማ ድሕሪ ምቁጽጻሩ ኣብ ምዕራባዊ ግንቢ ናይታ ከተማ ደው ኢሉ፣ ናብታ ካብ ቅዱሳት ቦታታትና ዝያዳ ቅድስቲ ዝኾነት ምድሪ መጺእና ኣለና፣ ደጊምና ድማ ኣይክንፍለያን ኢና ክብል ዝተሰምዐ። እዚ ኣዋጁ ኣብ መላእ ዓለም ተቓልሐ እሞ፣ እዝንን ልብን ህዝብታት በዚ ጅግና ተማረኸ። እንተኾነ፣ ነዚ ናይ ዳያን ተራ ኣብቲ ኲናት ብዓይኒ ነቐፌታ ዝርእዩ ወገናት እውን ኣይተሳእኑን። ብፍላይ ኣብ ልዕሊ ፍልስጤማውያን ሰፈርቲ ናይቲ ቦታ ዝተኸተሎ ፖሊሲ፣ ካብ ውሽጥን ወጻእን ሃገረ እስራኤል ነቐፍታ ኣጥረየሉ። ገሊኣቶም ኣብ ግብሪ ዝኣምን፣ ምእንቲ ድሕነት ሃገሩ ከበድቲ ውሳነታት ምውሳድ ድሕር ዘይብል እዩ ክብሉ ተሰምዑ። ካልኦት፣ ክረዳዳእ ዘይክእል ኣኽራሪ እዩ ክብሉ ተኸራኸሩ። መን እንታይ ኢሉ ብዘየገድስ ግን፣ ሞሼ ዳያን ኣብ ታሪኽ እስራኤልን ማእከላይ ምብራቕን ዝነበሮ ቀላሲ ተራ ክከሓድ ዝከኣል ኣይኮነን። ምምራኽ ናይ ዌስት ባንክን ምብራቓዊ የሩሳሌምን ዓቢ ወተሃደራዊ ዓወት እኳ እንተነበረ፣ ነቶም ንኸምዚ ዓይነት ቅልጡፍ ዓወት ከይተዳለዉ ዝጸንሑ ፖለቲካውያን መራሕቲ እስራኤል ናብ ሕልኽላኽ ፖለቲካዊ ደልሃመት ከእትዎም ግድን ኮነ። እቲ ቦታታት ብቑጽሪ ብርክት ናይ ዝበሉ ፍልስጤማውያን ቤት ነበረ። በዚ ድማ መጻኢኦም እንታይ ይኹን ዝብል ሕቶ ኣካታዒ ኣርእስቲ ኮነ። እቲ ኣብ ግብራውነት ከም ዝኣምን ዝዕለለሉ ዳያን፣ ኣብ ክንዲ ነቲ ቦታ ሙሉእ ብሙሉእ ናብ እስራኤል ምጽምባሩ፣ ንግዜኡ ዝሓዝካ ሒዝካ ዓሪፍካ ምቕማጥ ዝብል ፖሊሲ ደገፈ። እዚ ፖሊሲ እስራኤል ንዝማረኸቶ ግዝኣታት ተቋጻጺራ ከተብቅዕ፣ ኣብ መጻኢ ንዝግበሩ ዘተታት ክፉት ማዕጾ ዝገድፍ ክኸውን እዩ ክብል ሓሳባቱ ነጸረ። ተራ ዳያን ኣብቲ ኲናት ካብ ዓውደ ውግኣት ንላዕሊ ዝኸይድ ዕማም ነበሮ። ናይታ ሃገር ኣጠቓላሊ ወተሃደራዊ ስትራተጂ ብምንዳፍን ኣብ መንጎ ሰራዊቱ ዝተናበበን ጽፉፍን ኣካይዳ ክህሉ ካብ ምጽዓሩ ንላዕሊ፣ ነቲ ንማንም ወተሃደራዊ ኣዛዚ መንጸሮር ዘትሕዝ፣ ኣብ ሓደ እዋን ኣብ ብዙሓት ግንባራትን ማእዝናትን ምስ ዝተፈላለዩ ሓይልታት ናይ ምውጋእ ዝብል ዝተሓላለኸ ጥበብ ክመልኽ ነበሮ። ከም ኣካል ናይዚ ደፋራትን ቅልጡፋትን ውሳነታት ክወስድ፣ ብዘይምውልዋል መሪሕነቱ ከንጸባርቕ ግድን ነበረ። ከም መርኣያ ናይዚ ኮይኑ ዝጥቀስ፣ ነቶም ብጎላን ሃይትስ ዝፍለጡ ካብ 1948 ጀሚሮም ኣብ ትሕቲ ምቁጽጻር ሶርያ ዝጸንሑ በረኽቲ ኣኽራናት ንምቁጽጻር ዘሕለፎ ትእዛዝ እዩ። ብኸቢድ ዝተዓጥቁ ሓይልታት ሶርያን ዝሰፈርዎ እዚ ኣኽራን፣ ሃንደበታዊ መጥቃዕቲ ከፊትካ ንምቁጽጻሩ ዝወሰዶ ውሳነ፣ ብዓይኒ ውትህድርና ሓደገኛ ጠላዕ እዩ ነይሩ ይብሉ ናይቲ ዓውዲ ተንተንቲ። እንተኾነ ዳያን ዝሓሰቦ ካብ ምፍጻም ኣይተዓግተን። እዚ ኲናት እውን ከምቲ ካልእ እስራኤል ላዕለዋይ ኢድ ሒዛ ነቲ ኲናት ክትዕወተሉ ካብ ዘኽኣሉ ዓበይቲ ፍጻመታት ኮይኑ ይጥቀስ። እንተኾነ እቲ ኲናት እምበር ተራ ሞሼ ዳያን ኣብ መጻኢ ሃገር እስራኤል ዝተቋጻጸረቶ ግዝኣታታን ገና ኣይተዛዘመን ነበረ። ሰፊሕ ግዝኣታት ፍልስጤም ኣብ ትሕቲ እስራኤል ምስ ምውዳቑ፣ ብሓደ ሸነኽ ድሕነት ናይታ ሃገር ምርግጋጽ፣ ብኻልእ ሸነኽ ድማ ሕቶታትን ድሌታትን ናይቶም መሬቶም ዝተመንጠሉ ፍልስጤማውያን ናይ ምምላስ ሓላፍነት ኣብ እንግድዓ ዳያን ወደቐ። ነዚ ዕማም እውን ብብቕዓት ክፍጽሞ ደኣ እምበር ኣድሓርሒሩ በቃ ክብል ኣይተራእየን። ገለ ካብቶም ኣብቲ ግዜ ብተበግሶኡን መሪሕነቱን ዝተኻየዱ ተግባራት፣ ምቋም ሲቪላዊ ምምሕዳር ኣብ ምዕራባዊ ባንክን ወሽመጥ ቃዛን ነበረ። ኣገዳስነት ርእሰ ምሕደራን ምምሕያሽ ትሕተ ቅርጽን ንምምሕያሽ ህይወት ኣብ ትሕቲ ቁጽጽሩ ዝኣተዉ ፍልስጤማውያን ዝህቦ ትርጉም ዘይተሰወሮ ዳያን፣ ነቶም ብኲናት ዝሰዓሮም ህዝቢ ሆስፒታላት፣ ቤት ትምህርትታት፣ ጽርግያታት ኣህነጸሎም። ኢኮኖሚያዊ ዕቤት ንምምጻእን ናይ ስራሕ ዕድላት ንምፍጣርን እውን ተግሀ። በቲ ከም ቋንቋ ኣዲኡ ዝመልኮ ቋንቋ ዓረብ እናተጠቀመ፣ እዝኑን ልቡን ንፍልስጤማውያን ከይነፈገ ድሌቶም ሰምዐ፣ ፍርሆም ኣድመጸ፣ ሕቶታቶም ተቐበለ። ለባማት መራሕቲ ምቕታል ጥራይ ዘይኮነ፣ ምምሓር እውን ይፈልጡ እያቶም። መዓስ ትቐጽዕ፣ መዓስ ከተኽሕስ እውን ኣይጠፍኦምን። ዳያን እውን ነዚ ጥበብ ብዝግባእ ዝመልኮ ተግባሩ ነበረ። እዚ ተግባራቱ ኣብ ዓይኒ ተዓዛቢ ኣግራሞት ፈጠረ። ዳያን ልቢ ህዝቡ ብጅግንነት፣ ልቢ ጸላእቱ ብምሕረት ማረኸ። እዚ ኩሉ እንክፍጸም፣ ኣብ መንጎ እስራኤላውያንን ፍልስጤማውያንን ዝነበረ ምፍጣጥን ወጥርን ግን ክዓርግ እምበር ክሃድእ ኣይተራእየን። እስራኤል ዝማረኸቶ ግዝኣታት ምንጪ ቂምታን ተቃውሞን ኣዕራብ ኮነ። ናዕብን ዕግርግርን መዓልታዊ ተርእዮ ኮይኑ ተቐልቀለ። እቲ ወትሩ ግብራዊ ስጉምትታት ብምውሳድ ዝልለ ዳያን፣ ጉዳይ ፍልስጤማውያን ብግዜያዊ መጠበሪታት ከም ዘይዓርፍን ነዊሕ ዝጠመተ ፍታሕ ከም ዘድልዮን ደምደመ። እቶም መሰረታውያን ፖለቲካውያን ቅሬታታትን ድሌታትን ህዝቢ ፍልስጤም ከይተመለሱ፣ ሰላም ክርከብ ዘበት ምዃኑ ይሰሓቶን። ሞሼ ዳያን ብዙሓት ሃገራት ተመንየን ዘይረኸብኦ ዓይነት መራሒ እኳ እንተኾነ፣ ታሪኹ ብገለ ጸሊም ዝቐብኡ ኣከራኸርቲ ዛዕባታት ዝተመልአ እውን እዩ። ኣካታዒ ጅግና እስራኤል። ዳያን በቲ ዘመዝገቦ ዓወትን መሪሕነቱን ኣብ እስራኤል ተወዲሱ እዩ። እንተኾነ፣ ከምቲ ዓለም እትሓስቦ እንክንደይ ወጾ ፍጹም ጅግና ኣይነበረን። ነገር ሰብ ከይተርፍ ጅግና እውን ሕጽረታት ኣለዎ። ብጅግንነቱ ተዓፊኑ ዝተሓልፈ ካልእ ሸነኹ፣ ካብቲ ብድኽነት ምዕባዩ ዝነቅል እዩ ይበሃል። ዳያን ፈታው ሃብትን ገንዘብን ነበረ። ዝነበሮ ባህጊ ገንዘብን ፍቕሪ ምእካብ ጥንታውያን ቅርስታትን እቶም ቀንዲ መንቀልቲ ናይቲ ኣብ ልዕሊ ዳያን ዝስንዘር ነቐፌታታት እዮም። ብቐደሙ ኣትሒዙ ዘይተጋደፎ ናይ ታሪኽን ኣርኪኦሎጂን ፍቕሪ፣ ድሒሩ ንህይወቱ ዝጸለወ ዝምባለ ምዃኑ ይተረፎን። ንእሽተይ ወዱ እንከሎ፣ ናብ ቤተልሔም እናኸደ ካብ ሓደ ዓረብ ደላሊ ጥንታውያን ቅርስታት ይዕድግ ነበረ። እቲ ጽልዋን ደረጃን ዳያን ዘይጠፍኦ ዓረባዊ ነጋዲ ዳያን ሓይትዎ የላን ዝብሎ ንብረት ኣይነበረትን። ዝበሎ ክቕርበሉን ካብ ስግኣት ዝኣክል ትሕቲ ግቡእ ከኽፍሎን ይግደድ ነበረ። ዝረኸቦ ወተሃደራዊ ዝናን መሪሕነትን ተጠቂሙ ኣብ ማእከል ኲናት ከይተረፈ ወተሃደራት ኣዋፊሩ ጥንታውያን ቅርስታት እናፈሓረ ክደልን ዘሚቱ ክእክብን ይውዕል ነበረ። ኣብ ውሽጢ እስራኤል ጥራይ ዘይኮነ፣ እስራኤል ብኲናት ኣብ እትቆጻጸሮም ቦታታት እውን ወተሃደራቱ እናውፈረ ጥንታውያን ቅርስታት ንውልቃዊ መዓልኡ ክኸውን ኣከበን ዘመተን። ኣብ ስነ ኩዕታ ብዝነጥፉ ክኢላታት ከም ዋና ሌባ ተቖጽረ። ሰብ ከይሰምዖም እናተጠንቀቑ ክዓምዩ እምበር ንዳያን ብግልጺ ክብድሁ ግን ይከኣሎም ኣይነበረን። ከመይሲ ዝና ጅግንነት ዳያን ብፍላይ ድማ ድሕሪ ናይ 1956 ከምኡ እውን 1967 ኲናት ዝተወፈየሉ ኣምልኾ ንዝኾነ ተቃውሞ ክድህኽ የኽእሎ ብምንባሩ፣ በዚ ከይኮነ ኣይተርፍን። ሓደ እዋን ኣዛዚ ሰራዊት ዝነበረ ይጊል ያዲን ድሕሪ ብዳያን ዝተገብረ ዝምታ ስነ ጥንታዊ ኣቕሓ ከምዚ ክብል ዝተሰምዐ፣ "ነዚ ተግባር መን ገይርዎ ኣሎ ይፈልጥ እየ፣ መን ምዃኑ ግን ኣይክዛረብን እየ። ግን እንተ ደኣ ሒዘዮ ነታ ዝተረፈት ሓንቲ ዓይኒ እውን ኮንቁራ እየ" ክብል ተሰምዐ። ሞትን ሓድግን እቲ ጅግና። መቸስ ኩሉ መጀመርያ ዘለዎ መፈጸምታ እውን ክህልዎ ሕገ ፍጥረት ከም ዝኾነ ኩሉ፣ እታ ብዓወትን ጅግንነትን ዝተዓጀበት ህይወት ዳያን እውን መወዳእታ ኣኸለ። ኣብ ሰነ 1976 ዳያን ብሕማም ተሰኒፉ ናብ ሺቫ ዝተባህለ ሕክምና ተወስደ። ኣብ ከባቢ ኣፍ ልቡ ቃንዛ ይስምዖ ምንባሩን ሕጽረት ትንፋስ ከም ዝገብረሉን ነገረ። ካብ ቤተሰቡ ሓሊፉ ሃገር እስራኤል ብምልእታ ብኹነታት ጥዕንኡ ተሻቐለት። ሰለስተ ግዜ ድሕሪ ምምርማሩ ሕማሙ ኮሎን ካንሰር ምዃኑ ተፈልጠ። ሰዓታት ዝወሰደ መጥባሕቲ ድሕሪ ምክያዶም ሓካይሙ ክሓዊ ምዃኑ በሰሩ። ድሕሪ ሰለስተ ሰሙን ሒሽዎ ናብ ስርሑ ከም ዝምለስ እውን ኣፍለጡ። ህይወት ዳያን ግን ናብቲ ናይ መወዳእታ ምዕራፋ ዝጀመረቶ ጉዕዞ ከተዝሕል ኣይደለየትን። ከመይሲ መዓልታት ሞቱ ድሮ ቁጽራት ነበራ። ምስ ናይ ከስዐ ካንሰር ዝገብሮ ምትሕንናቕ ቀጸለ። ወላ እኳ ርኡይ ኣካላዊ ምድኻም እንተነበሮ፣ ዳያን ንሕማሙ እውን ከም ኲናት ስዒሩ ስዩም ንኸብሎ ስኑ ነኺሱ ስርሑ ቀጸለ። ህዝቢ ንኽረጋጋእ ተባሂሉ እቲ ሆስፒታል ብቐጻሊ ብዛዕባ ኩነታት ጥዕንኡን ዘርእዮ ምምሕያሽን ዝገልጽ ዝርዝራዊ ጽሑፋት ብምውጻእ ተስፋ ንምዝራእ ፈተነ። ኩነታት ጥዕና ዳያን መመሊሱ ከንቆልቁል ድሕሪ ምጅማሩ ግን እቲ ሆስፒታል ይሕሾ ከም ዘሎ ዝሕብር ሓጺር መግለጺ ኣብ ምውጻእ ጥራይ ተሓጽረ። ሓካይሙ ብዘለዎም ኩሉ ፍልጠት፣ ቴክኖሎጂ ብዘፍቀደሎም ኩሉ ዓቕሚ እናተጠቀሙ ነተን እናተጸንቀቓ ዝኸዳ ዝነበራ መዓልታት ህይወቱ ከዛይድሉ ጸዓሩ። ህዝቢ እስራኤል ነቲ ብኽንደይ ኣጽዋርን ሰብን ሞት የእላፍ ግዜ ፈቲና ዘይሰዓረቶ ጅግንኡ ብሕማም መመኽንያ ክትወስዶ ኣይተዋሕጠሉን። ዳያንከ ይስነፍ ድዩ? ነበረ ዘረባቲ ልዕለ ሰብኣዊ ፍጥረት ዝዓደሎ ህዝቡ። ቃልሲ ዳያን ምስ ካንሰር ግን ንህዝቢ እስራኤል ዋላቶም ብመስተንክር ጅግንነቶም ልዕለ ሰብ ዝመስሉ ፍጡራት ኣብ መወዳእታ ካብቲ ንኹሉ ፍጡር ዘይተርፍ ጽሕፍቶ ከም ዘየምልጡ ዘዘኻኸረ ፍጻመ ነበረ። ኣብ 16 ጥቅምቲ 1981 ብሬድዮ ዝተሰምዐ ሓጺር መርድእ ሞቱ ህዝቢ ብቐሊሉ ክኣምኖ ተሸገረ። ሃገር እስራኤል ኣብ ዓሚቕ ሓዘን ተሸመት። ሞቱ ንህዝቢ እስራኤል ዓቢ ክሳራ ነበረ። መርኣያ ናይዚ ንሓደ ዓመት ዝቕጽል ብስሙ ናይ ጸሎት ስርዓት ተገብረ። ሬስኡ ብኽብሪ ደረጃ ሃገር ናይ ሓዘን መዓልቲ ተኣዊጅሉ ናብታ ናይ መወዳእታ መዕረፊት ኣበለ። ሞቱ ኣብ እስራኤል ዓቢ ክሳራ ነበረ። ብህዝቡ ተፈትዩን ተደኒቑን ንሃገሩ ኩለንትንኡ ዝወፈየ ዳያን ንሃገሩ ብዝፈጸሞ ጅግንነት ወትሩ ስሙ ልዕሊ መቓብር ይለዓል። እስራኤል ጸላእታን ክብድህዋ ድማ ዓይና ዓሚታ ክትዝክሮ ግድን ይኸውን።